ኣብ ሓደ ከተማ ኣብ ስደት ብሓባር ዝቕመጡ ሃንደበት ምስተላለዩ ዝፋቶም መሓዝ ዝኾኑ እቲ ምሕዝነቶም ንዝርአየ ሰብ ከም ዘቐንዕ ዘጠራጥር ኣይኮነን። ኣብ መስርሕ ግና እታ ጓል ነቲ ወዲ ኣፍቀረቶም ይኹን እምበር ወዲ ፈጺሙ ክርዳእ ኣይከኣለን። ዝተፈላለየ ምልክታቱን ኣርኣያቶ ግን ከም ብወ ተጸገመም። ኣብ ጸዋያ ጠብ ትብሎ ወትራት ተሓጋገዙ ቀጻልያ ካብቲ መጀመርቲ ንላዕሊ ትድብለሉ ግን እምበር ክሰብሰብ ዲ ክሰብ ዘብል በዘይ ቃል ዓለም ከም ዘፍቀረቶ ይረዱ ኣይነበረን። ጓል ድማ ብፍቕሪ ነዲዳ ተቓጺላ ኮላ ኣፍ ኣውፂኣ የፍቅረካይ ክትብሎ ኣቐቢዩ ኮይኑዎም እንተኾነ እውን ዘተሓዘላ ኣይኮነን። እቲ ምንታይሲ ዘኣበያ ልምዲ ወዲ እምበር ጓል ክትሓት ዘፍቅድ ስለ ዘይኮነም እንታይ ከም ትገብር ሕርብት በላም ኣቕላ ኣጸበት ብጣዕሙን ተረበጸት። እዝህብ ፈሊጢዱ ዘጽቅጥ ዘሎ ወይ ከም ሓፍቱ መሓዙ ጥራሕ ስለ ዝርአኒ ዲ ዋላስ እንታይ ክትብል ብዙሕ ተመራመረት። ግን ወይ ነጣብትኹን ክተፍሪ ኣይተረኣይትን። ኣብ መንጎን ሓዳር ንቁም ነገር ዝሓታ ወዲ ደበቕ በለም ኣይኮን ክትብል ተቕበጾም። ወዲ ግና ፈጺሙ ክገድፋ ኣይተረኣየን። መውፅእን መእቶን ይከልእዎም ሽዑላቶ ነቲ መሓዝኣ እዚ ወዲ ይርብሽንሎ እንታይ ክብሎም ውዮ መሓዛ ወዲ ፍትወት እንተለክ ድኣ ሓረይ በልዮ እምበር እንታይ ተመላልስዮም ምእንቲ ርሱን ናይ ሓዳር ዕድመ ኣኺል እዩ። ስለዚ እንተ ኣሚን ኩሉ እተው የብለም ሽዑ ብሕርቃን ተበሳጭማ ንክልተ ስሙን መመላእታ መሓዛ ዓራት ኮይኖም በምሕር ሕርቃን ሕማም ንሕማም ኮይና ብኡ መጠን ድማ ተስፋ ቆረፀት። ህይወታ ክሳብ ትጸልእ ኮነት። ወዮትን ሓዳር ዝደልያ ወዲ ናይዚ ብኮ ተጠቂሙ ቁፅር ሓደ ኣብ ጎና ተእሰላፍ ይኾነም መዓት መንዳራጋሕ ጸርፊ ከማን ተጻወረም እምበር ከም ሕርቃና ትውጻሉ ስለ ዝነበረት ክትብል ኣብ መወዳእታ ልባ ብስቡሩ ናብቲ ዳሕራይ ወዲ ደኣበለት። ወዮ ወዲ ንጓል ኣንስተይቲ ከመይ ገይሩ ከም ዝሕዛ ጸቢቑ ይፈልጥ ስለ ዝነበረም ናብኡ ገጻ ከም ተዘንብል ገበረም። ሽዑን ባዕረቲ ደቂሱ ዝነበረ መሓዝ ኣስተበራበረም። ክትርሕቖም ምስ ጀመረት ህይወቱ ጥርሑ ገረውኛ ኮይኑ ገረው ዝብል ድምፂ ከስምዕ ተፈለጥኦም። ቁሪ ዘይለ ክንሱ ቁሪ ኣበሎም ጸጊቡ ክንሱ ጥሜት በሎም ብብርሃኑ ጸልመቶ ነገራት ቁንቁል ኣፎም ተገልበጡም። እንታይ ማይኣብስ ድቀስ ከሪምካ ጉያ ሽዑ እምበር ነይሩ ዝተፈላለየ ምልክት ክተርእዮ ከላ ቆም ምባል ምዃን ምሳኻ ዘሎ ወርቂ ዳርጋ ጨርቂ ገይሩ ኹን በቲ ኮይኑ በቲ ነገር ተገላቢጦሽ ዲ ዋላ ሲፈታ ነይሩ እሞ ይርዱ ኣይነበረን። ከምቲ ንሳ ቃል ትብሎ ዝነበረት በግዲኡን ቃል ክብል ጀመረም። ወራና ሓንሳብ ሰበይኒ ይዘረብ ነበረ ግና ጓል ብቐሊሉ ትርከብ ዶም ድሮ ልባ ናብቲ ዳሕራይ ወዲ ሸፊቱ ነበረ። እንታ ሸፈቶም ንመዓስ ይተሓዘሉ ኣፍ ኣውፂኡ ዘይተዛረበ እምበር ኣፍ ቂረት ዓፂልካ ምባል ኣዴው ዓለን ሽዑ ቆፀራ እንታይ ክሰምዓ ከበለቶም ተሰምዕኒ ደኣ መልኡ ምስ በለም በልስካ ጀመር ክትብል እያ እዝና ሂባቱ ነግፈረ ክብል ድሕረ ምጽናሕ ኣፍቂረ ክለኹ ክብል ደርጉ ሓላም ሃላ ንስኻ ዝብል ቃል ኣምሊቓ ስቕበለት። ነብልቤ ህይወተይ በግባቡ ክመርሕ ከኣልኩን ለይትን ቀትርን ሓሳይ ብዛዕባ ኺዘሎም ካባይ ኣብ ዘርሓ ኩሉ ግዜ ናፍቐ ብኡ መጠን ድማ የፍቅረ ክለኹ ክብል ወስኽ ከላም ይገርም እዩ። ኣብ ዓለም ከማኻ ፍዛዝ ወዲ ርኢ ኣይፈልጥን። እታ ልበይ ብፍቕርኻ ቃል እንዳበለት ሓፈስታ ሓዊ ክተፍዓልካ ከላ እንታይ ትሕሉ ነይርከም? ሕልፈ ካለ ግዜ ፍሉይ ስምዒታት ከርእካ ከለኹ ናይ ምምዛን ክእለትካ ኣበይ ቀቢርካዮ ነይርከም? ሕጂ ድሕሪ ማይ ናብ በኣቲ ኣፍቂረ ክለኹም ብጊዜካ ንስተፃወትካ ንስኻ ኢኻም። ናይዚ ኩሉ ተሓታታይ በዓልኻ ኢኻ። ስለዚ በዓልኻ ከሳሲም በዓልኻ ተኸሳሲም በዓልኻ ጠበቐም በዓልኻ ዳኛ ኮንካ ህይወትካ ፍረደም። ድሕር ደጊም ንዓይ ከም ጡብ ኣዲኻ ቀበፀኒ ብፍቕርኻ ዝተሳቐኸሉ ግዜ ውሑድ ኣይኮነን ካብ ኮነ ልበይ ናብ ዝሕሻ ኣቢላላም። እዚ ክብለካ ከለኹ ግና
ፍትወተይ መቀኒ ከም ዘይነበሮ ከስምራልካ ይፈቱ ስለቲ መሓዛይ ሓወይ ዝኾንካ የመስግነከም ንልብኻ ድማ ኣረጋግዐያ ዘይከኣል የለን ክትክእል እዮም ኣነ ከማን ክኢልዮ ሓድሽ ህይወት ክምስርት ይብል ኣለኹም በጃኸም ካብ ጨንካን ከይትቆፅረኒ ስለቲ ኩሉ ነገር ብልቢ የመስግነከም ከም ቀደምና ብሕውነት ንቐፅል ትብል እንትኾንካ ግና ሕጁን ኣብ ጎንኻ ኣለኹም ኪንኦ ግና ከፍቅረካ ይክእልኒ ጻዕዳ ይጽናሕካ ገዲፋቱ ትኸይድ ዘረባ ይምልቐን ኩሉ ነገር ንድሕሪ ተመሊሱ ክጥንጥን ጀመረም ኩሉ ትገብሮ ዝነበረ ድማ በብሓደ ዘከረ ሽኡ ንሳ ዝገበረት ይብላን ኣነ ደንዚዘ ነይረ ኢሉ ንልቡ ከኣምና ቃልሲ ሓዘ